ብርቱዕን ደፋርን ሰብ ንምዃን ክትገብሮም ዘለካ መሰረታዊ ነገራት ሰላም ክቡራት ተኻተልተይ ኢሎም ብዛዕባ ሓደ ነፍሲ ወከፍ ወዲ ተባዕታይ ወሳኒ ዝኾነ ነገር ክንዛረብ ኢና። ደፋር ሰብኣይ ክበሃል ከሎ እንታይ ማለት እዩ? መብዛሕትኡ ሰብ ድፍረት ማለት ፍርሒ ዘይምህላው ይመስሎ፣ ግን እቲ ሓቂ ንሱ ኣይኮነን። ደፋር ማለት እናፈርሓ ከለኻ እቲ ክትገብሮ ዝግበአካ ነገር ንምግባር ትብዓት ክህልወካ ከሎ እዩ። ኣብዚ ቪድዮ እዚ ከመይ ጌርካ ካብቲ ዝዓብጠካ ዘሎ ፍርሒ ትወፅእ፣ ከመይ ጌርካ ኣብ ማሕበራዊ ሂወትካ ተሰማዓነት ዘለዎ ድምፂ ይህልወካ፣ ከመይ ጌርካ ኣብ መትከልካ ትቐውም ዝብሉን ካልኦትን ብዝርዝር ክንርኢ ኢና። እዚ ቪድዮ እዚ ንሂወትካ ክቕይር ዝኽእል ትሕዝቶ ስለ ዘለዎ ክሳብ መወዳእታ ብትዕግስቲ ክትከታተሎ ይዕድመካ። ኣብ ሓሙሽተ ከፊልና ንርእዮም። ቀዳማይ ክፋል ስነ ልቦናዊ ኣተሓሳስባ ደፋር ሰብኣይ። ቀዳማይ ፍርሒ ምርዳእ። ደፋር ሰብኣይ ፍርሒ ጽላኢ ዘይኮነስ ከም መጠንቀቕታ እዩ ዝሪኦ። ፍርሒ ክስምዓካ ከሎ እዚ ነገራት እዚ ንዓይ ገዳሲ እዩ ማለት ድዩ? ነቲ ፍርሒ ኣይትሕባእዮ፣ ተቐበሎ፣ ግን ከዓ ኣይትገዛእሉ። ካልኣይ ካብ ሰባት እንታይ ክብሉኒ እዮም ዝብል ሕማም ምውፃእ። ብዙሓት ሰብኡት ትብዓቶም ዝቕበረሉ ምኽንያት ንሰባት ደስ ንምባል ስለ ዝፅዕሩ እዩ። ደፋር ሰብኣይ ናይ ባዕሉ መትከል ኣለዎ። ሰባት ስለ ዝፀልኡኻ ወይ ስለ ዝነቕፉኻ መንነትካ ይትቐይር። ሳልሳይ ውሽጣዊ ዝርርብ። ኣብ ውሽጥኻ ዘሎ ድምፂ ኣይትኽእልን ኢኻ ወይ ደሞ ክስሕቑኻ እዮም ዝብል እንተኾይኑ ብሓድሹ ድምፂ ክትትክኦ ኣለካ። ፍርሒ ይስምዓኒ ኣሎ፣ ግን እዚ ክገብሮ ዝግበአኒ ነገር እዩ ምባል ልመድ። እቲ ካልኣይ ክፋል ኣካላዊ ተባዓትን ቋንቋ ኣካላት ምርዳእ እዩ። እዚ ኣብ ሰለስተ ከፋፊልና ክንሪኦ ኢና። ቀዳማይ ቀጥታ ዓይኒ ምርኣይ ወይ ከዓ ኣይ ኮንታክት። ምስ ሰባት ክትዛረብ ከለኻ ዒንቶም ምርኣይ ዓብዪ ናይ ተባዓት ምልክት። ዓይንኻ ትቐበር እንተኾንካ ትሑት ግምት ከም ዘለካ እዩ ዘርኢ። እዚ ማለት ግን ሰባት ክተፈራርሐለካ ማለት ኣይኮነን። ባዕርሰ ምትእምማን ተዓዘብ። ካልኣይ ቆመና። ደፋር ሰብኣይ ኣካሉ ኣይሰባብርን። ደፋር ሰብኣይ ኣካሉ ኣይሰባብርን። መንኮብካ ውጥር፣ ደረትካ ንቕድሚት ተብል፣ ርእስኻ ድማ ቅነቕ። እዚ ኣካላዊ መርገፂ እዚ ኣብ ሓንጎልካ ቴስቶስትሮን ሆርሞን ከም ዝውስኽ ስነ ፈሊጣዊ መፅናዕትታት የርእዩ። ሳልሳይ ድምፅን ናይ ኣዘራርባ ፍጥነትን። ኣብ እትዛረበሉ እዋን ኣይትተሃወኽ። ደፋር ሰብኣይ ቃላቱ ይመርፅ፣ ብርግዓት እዩ ድማ ዝዛረብ። ሰባት ክሰምዑኻ እንተደሊኻ ብርግዓትን ብንጹርን ተዛረብ። ሳልሳይ ክፋል ኣብ ማሕበራዊ ህይወትን ስራሕን ዘሎ ድፍረት። እዚ ኣብ ሰለስተ ከፋፊልና ክንሪኦ ኢና። ቀዳማይ ኣይኾንን እምቢ ምባል ተምሃር። ቀዳማይ ኣይኾንን ወይ እምቢ ምባል ተምሃር። ዘይትደልዮ ነገር ክትሕተት ከለኻ እምቢ ምባል ዓብዪ ድፍረት እዩ። እወ ጥራይ ትብል እንተኾንካ ሰባት ከም መሳርሒ ክጥቀሙልካ እዮም። ደፋር ሰብኣይ ንግዚኡን ንጽንዓቱን ይሕልው እዩ። ካልኣይ ሓሳብካ ምግላጽ። ኣብ ኣኼባ ይኹን ኣብ ዕላል መሓዙት ዘይትስማዕማዓሉ ነገር ክህሉ ከሎ ብትብዓት ሓሳብካ ግለጽ። ኣነ ከም ዘይመስለንን ምባል ድፍረት እዩ። ሓቂ ምዝራብ ካብቲ ንግዚያዊ ሰላም ኢልካ እትሕስዎ ሓሶት ዝበለጸ እዩ። ሳልሳይ ጌጋኻ ምእማን። ብዙሕ ሰብ ድፍረት ማለት ፈጺምካ ጌጋ ዘይምግባር ይመስሉ። ብኣንጻሩ ግን ጌጋ ክትገብር ከለኻ ተጋግየ ኣለኹ ይቅርታ ምባል ናይቶም ብርቱዓት ሰብኡት ባህሪ እዩ። ድኹም ሰብኣይ ጥራይ እዩ ንጌግኡ ዘማኻኒ። ራብዓይ ክፋል ጸገማትን ፈተናታትን ምግጣም። እዚ እውን ኣብ ሰለስተ ከፋፊልና ክንሪኦ ኢና። ቀዳማይ ካብ ምቾት ወይ ከዓ ኮምፎርት ዞን ምውፃእ። ድፍረት ልክዕ ከም ጨዋዳ እዩ። እንተዘይተለማሚድካዮ ኣይዓብን። መዓልታዊ ሓንቲ ትፈርሓ ነገር ግበር። ንኣብነት ዘይትፈልጦ ሰብ ሰላም ምባል ክኸውን ይኽእል እዩ፣ ወይ ድማ ሓድሽ ነገር ምምሃር ክኸውን ይኽእል። ካልኣይ ምስ ውድቀት ዘለካ ርክብ። ደፋር ሰብኣይ ውድቀት ከም መወዳእትኡ ገይሩ ይርአን። ውድቀት ማለት ትምህርቲ እዩ። ክትወድቅ ከለኻ ተስኢኻ ሓመድካ ነጊፍካ ክትቐፅል ከለኻ እዩ እቲ ድፍረትካ ዝምስከር። ሳልሳይ ሓላፍነት ምውሳድ። ኣብ ህይወትካ ንዘጋጥሙኻ ጸገማት ንኻልኦት ሰባት ወይ ከዓ ንኹነታት ኣይተመኻኒ። እዚ ህይወት እዩ፣ እዚ ሓላፍነት እዩ።
ኢልካ ክትገጥሞ ከለኻ እቲ ዝዓበየ ድፍረት እዩ። ሓምሻይ ክፋል ብቕዓትን ፍልጠትን እዚ ኣብ ሰለስተ ከፋፊልና ክንሪኦ ኢና። ቀዳማይ ክፋል ስልጠናን ልምምድን ሓደ ሰብ ኣብ ሓደ ነገር ብቑዕ እንተኾይኑ ብባህሪኡ ድፍረት ይውስኽ። ንኣብነት ጽቡቕ ጌርካ ክትዋጋእ ትኽእል እንተኾይንካ ካብ ግጭት ኣይትፈርሕን። ጽቡቕ ፍልጠት እንተሃሊካ ድማ ካብ ክትዕ ኣይትፈርሕን። ስለዚ ዓቕምኻ ዓቢ። ካልኣይ ኣካላዊ ብቕዓት ናብ ጅም ምኻድ ወይ ከዓ ስፖርት ምስራሕ ናይ ሰብኣይ መንነት እዩ። ሰብነትካ ክትሃንጽ ከለኻ ስነ ኣእምሮዊ ዓቕምኻ እውን ይበልሕ እዩ። ስፖርት ክትሰርሕ ከለኻ ቃንዛ ትፃወር ኣለኻ ማለት እዩ። እዚ ማለት ድማ ኣብ ህይወትካ ንዘጋጥሙኻ ቃንዛታት ንኽትፃወር ሙሉእ ይሕግዘካ ኣሎ ማለት እዩ። ሳልሳይ ንባብን ትምህርትን ደፋር ሰብኣይ ዓሻ ኣይኮነን። ዓለም ከመይ ከም እትሰርሕ ይፈልጥ እዩ። ብዙሕ ዘንብብ ሰብ ድማ ኣብ ዝኾነ ይኹን ቦታ ብዘይ ምንም ፍርሒ ብትብዓት ይዛረብ። ክቡራት ተኸታተልተይ እዚ ኩሉ ዝበልናዮ ብሓደ መዓልቲ ጥራሕ ዝግበር ኣይኮነን። እዚ ናይ ህይወት ጉዕዞ እዩ። ትብዓት ማለት ሰብ ምፍርራሕ ዓዊልካ ምጭራሕ ወይ ሰብ ምውራድ ማለት ኣይኮነን። ትብዓት ማለት ንሓቂ ምሟት ንደቂ ሰባት ምኽባር ግን ከዓ ዘይምፍራሕ ስድራ ቤትካን መትከልካን ምክልኻል ፍርሒ እናሃለወ ንቕድሚት ምስጓም ማለት እዩ። ትፈርሓ ነገር ግን ክትገብራ ዝነበረካ ሓንቲ ነገር ሕሰብ እሞ ሕጂ ገበራ። እዚ ቪድዮ እዚ ጠቓሚ ኮይኑ ተረኺብኩሞ ላይክ ምግባርን ናብ ዕሩኽትኩም ሸር ምግባርን ተመሳሳሊ ትሕዝቶ ንምርካብ ድማ ሰብስክራይብ ግበሩ።